ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትኾኑ ክቡራትን ክቡራንን? ናይ ሎሚ ትሕዝቶና ንታሪኻዊ መጽሓፍ ዝምልከት ክኸውን እዩ። መሪጽናያ ዘለና መጽሓፍ ድማ ውልቀ ዝኽሪ፣ ካብ ግዜ ቁልዕነት ክሳብ ሓርነት ናቕፋ ዘርእስታ ክትከውን እያ። እዛ መጽሓፍ እዚኣ ብኮሎኔል ኣስረስ ይስሃቅ እያ ተደሪሳ። ኣብ ዝሓለፈ ዓመት ድማ ንንባብ ቀሪባ ኣላ። እዛ መጽሓፍ እዚኣ ሓደ እኩብ መስመራዊ ዛንታ ዝሓዘት፣ ታሪኽ ሱሳታት ሰብዓታትን ድማ ብውልቀ ዝኽርታቱ እናስፈረት እያ ኣቕሪባ ዘላ። ምክትታልኩም ብምዕዳም ድማ ብቐጥታ ናብ መደብና ክንሰግር ኢና። ኮሎኔል ኣስረስ ይስሃቅ፣ ኣዝየ የመስግነካ። ስለምንታይ ዛንታ ውልቀ ዝኽሪ ዝብል ስም ሂብካያ? ጽቡቕ። እቲ ዛንታ ውልቀ ዝኽሪ መበሊ ምኽንያት መጀመርያ ዝኽርታትካ ንምክፋል ኮይኑ፣ ብዛዕባ ሓደ ነብሱ ዝኸኣለ ታሪክ ክትጽሕፍ ቁሩብ ሓላፍነት ዝበካ ሰብ የለን። ግን ዝኽርኻ ኸ ስለምንታይ ዘይትዛረብ ወይ ድማ ስለምንታይ ዘይትጽሕፍ ዝብል ካብ ነዊሕ ግዜ ንዓይ ተናኽፈኒ ነይሩ። ብፍላይ ኣብ ነዊሕ ግዜ ዝነበረ ቃልሲ፣ ብፍላይ እቲ ኣነ ዘርከብኩሉ ካብ ጥሪ 1975 ጀሚሩ ዝነበረ ኩነታት ክሳብ ኣብዝን ቅድሚኡ እውን ዝነበረ ንገድላዊ ስምዒታተይ ብየናይ መገዲ ተባራቢሩን ብየናይ መገዲ መጺኡን ንዕኡ እውን ተንኪፈ ዝኽርታተይ ንኸካፍል ኢለ ካብ ስለ ዝተበገስኩ ዛንታ ውልቀ ዝኽሪ ኢለ እያ። ዛንታ ውልቀ ዝኽሪ ማለት ከኣ ናተይ ዝኽርን ካልእ ኣነ ዝዕዘቦ ናይ ከባብን ጠርኒፈ እቲ ክመስል ዝኽእል ወይ ድማ እቲ ሓቀኛ ምስሊ ናይቲ ዘሎ ታሪኽ ንምቕራብ ኢለ ዝመረጽክዎ ምርጫ ናይ ኣርእስቲ እዩ ማለት እዩ። ስለምንታይ ግን ካብ ቁልዕነት ክሳብ ሓርነት ደሪትካያ? ናቕፋ ማለት እየ። እወ፣ ሕጂ ሲ፣ ውልቀ ዛንታ እንድሕር ኮይኑ መበገሲ የድልየካ እዩ። እቲ ቁልዕነት እውን ምዝካሩ ሕማቕ ኣይኮነን። ልክዕ ኣብቲ መጽሓፍ ኣቲና ክንዛረብ እንድሕር ኮይና፣ እቲ ናይ ቁልዕነት መድረኽ ከም ነብሱ ዝኸኣለ ኣርእስቲ ኣይኮነን። ከም መተኣታታዊ ተጠቒመ ግን ጉስይ ኣቢለ ሓሊፈ ናብቶም መሰረታውያን ኣነ ክዝንተወሎም ኣለዎ ኢለ ዝመረጽክዎም ኣርእስታት ናብኡ ኣቕኒዐ። ምናልባሽ ግን እቲ መበቆላዊ ስምዒት ናይ ገድሊ እውን ምትንካፉ ኣገዳሲ ስለ ዝኾነ፣ ንሕና ኣብዚ ትምህርቲ ኣብ ዓዲ ኣይነበረን። ሽዑ ግዜ ግን ኣጋጣሚ እቲ ዓዲ ብኣቶ ተወልደ ብርሃን ምራጭ ዝበሃል ተሰሪሓስ ድሮ ንሕና ናይ ትምህርቲ ዕድል ረኺብና። 64 65 ዝነበረት እቶም ቅድሜና ዝነበረት ክፍሊ እያ። 65 66 ከኣ እታ ካልኣይቲ ክፍሊ ኢና። ሕጂ ካብዚ ናይ ተምሃራይ ብኸመይ ንነብር ነይራ፣ እቲ ማሕበራዊ ትሕዝቶና፣ እቲ ናይ ኣከዳድና፣ ኣለባብሳ፣ ወዘተ እንተዘይኮይኑ ብዙሕ ደብለጭልጭ ነገር ናይቲ እዋን እንታይ ኣይነበረን። ዝኾነ ትምህርቲ ከምኡ ኢሉ ጀሚሩ። ኣብ ከምዚ ዓይነት ናይ ትምህርቲ እዋን ግን ብዛዕባ ገድሊ ጠቀስ ኣርእስታት ይለዓሉ ነይሮም። ኣነ ብባህረይ ጽን ኢልካ ናይ ምስማዕ፣ ብፍላይ ምስ ዓበይቲ ጉዝጉዝ ኢልካ እሰቶም ተዛርቦ ናይ ምቕዳሕ ባህሊ ኣለኒ ወይ ልምዲ ነይርኒ እዩ። እታ ዝያዳ ንዓይ ኣቓልቦይ ዝሰሓበት ሕጂ እታ ዕለት ብንጹር ክዝክራ ኣይክእልኒ፣ ተጋደልቲ ካብ ዓላ ናብ ዓድና መጺኦም ነይሮም። ሕጂ ኣብዚ ኣብ ዝመጹላ እዋን ዝተኣዘዘ እንጌራ ከብጽሕ ኢለ ኣደይ ምስ ለኣኸኒ፣ ኣነ ንዕኦም እቲ ኣብጺሕኻ ምምላስ እዩ ነይሩ። ኣነ ግን ኣብ ማዕጾ እየ ተሓቢኤ። ኩሉ ሕጂ ምስለታቶም፣ ኣቃውምኦም፣ ጎተንኦም፣ እቲ ኣብኡ ዝነበረ እዚ ሚዶ ዝመስል፣ ሚዶ ድሓር ኣነ ፈሊጠዮ። ካልእ ካልእ ተረኣኽዎ፣ ትዘራርብኦም፣ መብዛሕቶም እዚ ካልእ ቋንቋ እዮም ዝዛረቡ ነይሩ። ትግረ ድዩ ሳሆ ይፈልጦን እየ ነይረ። ሓደ ግን ወዲ ቀሺ ዝብሎ ትግርኛ ዝዛረበሎም ኣብኣ ነይሩ። ሕጂ ኩሉ ኣነ እቲ ምስልታቶም፣ ሕጂ ካብዚ ባህጊ ሕትረኣኒ። ዋእ፣ እዚኦም ሲ ንናጽነት ዝቃለሱ ዘለዉ እኳ እዮም ተባሂሉ ብዙሕ እንታይ ክትብሎ ዕላል መጽእ። ካልእ እውን ብባርካዶ ብሰሓልቶ ተባሂሉ እውን ብዙሕ ዘረባታት። ሕጂ እዚ ንዓና ነቲ መንእሰይ ካብ ኩሉ ግዜ ነቲ ዝሰምዖ ከም ዘለዎ ክትርጉሞ ጥራይ ዝሓስብ። ኬድካ ኬድካ ሕጂ ከምዚኦም ኮንካ ብረት ዓጢቕካ በረኻ እሞ ብዘየገድስ ዕላማ እንታይ ሃገራዊ ሸቶ ድዩ ካልእ ካልእ ኢልካ ተዳቕቖ ነገር የለን። ግን ከም ስምዒት ከም ሓደ መንእሰይ ማዕረኦም ተሰሪዕኻ እስኻ እንታይ ክትገብር ትኽእል ዝብል ሓደ ደፋእ ዝኾነ ሓይሊ ንዓይ ክስማዓኒ ጀሚሩ። ካብ ዝተበገሰ ሕጂ ንሕና እቶም ኣዕሩኽ ንበሃል ብዛዕባ ገድልን ምግዳልን ጥራይ ኮይኑ ዕላልና። ኣብኡ በቃ ተወሲኑ። ዝተገብረ ነገር ከኣ ከም ዘላታ ዘይኮነስ ልዕሊ ዓቐና ኣምጺና ኣጋኒናን ኮሓሒልናን ነቲ ኩነታት ንገልጾ ነይርና። ሕጂ እዚ እቲ ስምዒታት ዝያዳ ታሽም ገብሮ። ሕጂ ትምህርቲ እናኸደ እናተምሃርና፣ ብፍላይ ከኣ ደረጃ እናወሰኽና ኣብ ሓሙሻይ ክፍሊ ምስ በጻሕና ዝያዳ እቲ ኩነታት ክርድኣና ጀሚሩ። ብፍላይ ከኣ መምህር ተኽለ ሚካኤል ሰለሙን ሰብኣይ ብጣዕሚ በሊሕ፣ ብጣዕሚ፣ ብጣዕሚ ልዕሊ ዓቐን እዩ። ካብ ኩሉ ስነ ምግባራዊ ኣካይድኡ ይኹን ዋላ ኣተሓሳስብኡ ሕጂ እየ ትንትኖ ዘለኹ እምበር ናይ ሽዑ ከመይ ገይረ እሞ ከምኡ ነይሩ ኢለ ክዛረብ ኣይክእልን እየ። ገርመካ እዩ። ሕጂ ግብረ ገብነት ዝበሃል ሳብጀክት ነይሩ፣ እዚ ዓይነት ትምህርቲ። እሱ እዩ ድምህራ ነይሩ። ሕጂ ዝኾነ ይኹን ገለ ገለ መምህር ኣብ ዘየለወሉ እዋን እውን ነታ ኣቦታት ተኪኡ ዝምህር እሱ እዩ። ሕጂ እዚ ኣርእስቱ ግብረ ገብነት፣ ንዓበይቲ ምኽባር፣ ከምዚ ንግበር፣ ከምዚ ንፈጽም ተባሂሉ ገለ ገለ ስነ ምግባራዊ ዝኾኑ ትሕዝቶታት ዘሎ መጀመርያ ኣርእስቲ ኣንክስ ኣብለካ፣ ድሕሪኡ ግን ተኺልና ፖለቲካዊ ኣርእስቲ እዩ ዝኣቱ። ይዛረብ። ንሕና ግን ዋላ ሓንቲ ኣይነስተማቕሮን ኢና ነርና። ሓደ ግዜ ኣብ ዲቕ ዝበለ ርእስቲ ኣትዩ ንሕና ክንዋዘ ምስ ሰማዕና ንዓይ እንታይ ሽሙ ይሕርመኒ ማለት እዩ። ስለምንታይ ደሓን ቀስ ኢሉ ክርድኣካ እዩ። ሕጂ ንሕና እንታይ ሰብኣይ ቀስ ኢሉ ክርድኣኩም፣ ቀስ ኢሉ ዝርድኣኩም ሲ እንታይ ቆልዑ ዶ ገይርና እዩ ገለ ንብል ነርና። ግን ድሕሪ እቲ ሰብኣይ ኣብ ዝተወሰነ ድሕሪ 2 ዓመት 3 ዓመት ስወር ካባና ማለት እዩ። ምስ ተሰወረ ከዓ ናብ ገድሊ ከም ዝወፀን ኣብ መጨረሻ ከዓ ከም ኤጀንት፣ ሽዑ ኤጀንት እዮም ዝበሃል ነይሮም፣ ወኪላት ኮይኖም ኣብ ኣስመራ ሰባት ኣፅኒዖም ብክስታይ እዮም ዝስለፍ ነይሩ ሰብ። ብከምኡ ደረጃ ክሰርሕ ኢትዮጵያ ስለ ዝፈለጦም ንኣሰር ኣምሊጦም ንሜዳ ወፂኦም። ኣቱም ኢና ንብሎም ነርና እቲ ናይ መምህር ናይቲ እዋን እቲ ንሜዳ ወፂኦም ተባሂሉ። ሕጂ እዚ እንተ ንዓና ሕጂ ኣብ ቅልውላው ንኣቱ። ካብዚ ሰዓት እዚ ዝተበገሰ ንክንጋደል ተዘይኮይኑ ካልእ ትምህርቲ ዝበሃል ዋላ ብመሰረቱ ቁም ነገር ኣይሃብናዮን። ድሕሪኡ ኣብ ትምህርቲ ናይ 74 ታሽዓይ ክፍሊ ናብ ቀሃስ፣ ቀሃስ እዩ ዝበሃል ነይሩ፣ እዚ ቀይሕ ባሕሪ። ቀይሕ ባሕሪ። ሕጂ ኣብኡ እውን ተምሃሮ ተመዲብና፣ መጨረሻ ሸፕሮ ነይሩ፣ መዓት ቤትሮታትን ገለን ጥዋዕዋዕ ኢሉ፣ ንሕና ኢድ የብልናን ዋላ ሓንቲ። ማዕረ ከምኡ ክንገብር ንኽእል ዓቕሚ እውን የለን። እቲ ዓቕሚ ዘለዎም እቶም 11፣ 12 ክፍሊ እዮም ቀንዲ ኣንቀሳቐስቲ ነይሮም። ገለገለ ሰባት ረሲዐዮም ሽሞም እምበር፣ ከም ፍሉጣት ናይቲ ሸብሮ ከማን ክኾኑ ይኽእሉ። ካብዚ ዝተበገሰ ከዓ ንሕና ሕጂ ክንመሃር ኢና ዝመፃና፣ ኣብ ድብያ ናይ ኣምሓራ ንኣቱ፣ ተታሒዝና ከዓ ኣብዛ ካርሸሉ ንኣቱ። 13 መዓልቲ ከዓ ኣብ ካርሸሉ ተኣሲርና። መእሰሪና ምኽንያት ተተባህለ ከዓ ሸብሮ ጌርኩም ተባሂሉ እዩ። ኣብ መጨረሻ ብዋሕስ ወፂና። ድሕሪ እዚኣ ኣነ ቅሳነት ዝበሃል ኣይነበረንን። ካብዚኣ ግዜ እዚኣ ከዓ ተረዳዲእና ምስቶም ኣዕሩኽተይ ንሜዳ ክንወፅእ ተሃንዲድና ማለት እዩ። እዚ ምናልባት ኣብቲ መፅሓፍካ እውን ብሰፊሕ ኣንፀባሪቕካ ኣለኻ እንዲኻ። ኣብቲ ካልኣይ ምዕራፍ ናይዛ መፅሓፍ ሓደ ኣገዳሲ ኣብ ታሪክ እውን ድሙቕ ስእሊ ዘለዎ ጉዕዞ ኣሎ። ብብዝሑ፣ ብዓይነቱ፣ ብብድሆታቱ ክሳብ ኣብቲ ለውጢ ነቲ ውድብ እውን ብዓቕሚ ዘዕበዮ ምንቅስቓስ ዝነበሮ እዩ እዚ ጉዕዞ ናይ ባሕሪ ባራ። ከመይ ነይሩ እቲ ናትካ ሸነኽ? እተን ዝኽርታት ማለት ኣብቲ መፅሓፍካ ዳርጋ ብሰፊሕ ስለ ዘሎ ከመይ ትገልጾ ኣብዚ እዋን እዚ? ኣብቲ መፅሓፍካ ኸ በየናይ ደረጃ ኣቕሪበዮ ትብል? እወ፣ ሕጂ እንታይ እቲ መጀመርያ ነገር እቲ መፅሓፍ ስለምንታይ ኣነ ፅሒፈ እውን መረዳእታ የድሊ። ኣነ ፀሓፋይ ክኸውን ወይ ፀሓፋይ ስለ ዝኾንኩ ንፅሕፈተይ በቲ ዓቕሚ ናይ ፅሕፈተይ ከንፀባርቕ ኢለ ኣይሓሰብኩዋን። ብዘይ ቃል ዓለም ምዝራብ ግን ኣነ ዝስምዓኒ ነገራት እንታይ ነይሩ? እቲ ናይ ታሪኽ፣ ናይ ቀደም ታሪኽ እንታይ ይኹን? ካብዚኣ ትብገስ እታ ነጥቢ። ብዙሕ እኮ ፈቲነ፣ ብዙሕ ክፅሕፍ ፈቲነ። ግን ዋ፣ ኣነ ዝፀሓፍኩስ መን እዩ ከንብቦ ኢለ እውን እቲ ነብሰ ምንኣስ ካብኡ ተበገስ ዝቐደድክወሉ ዋላ እውን ዘቐመጥክዎ እውን ኣሎ። ድሕሪኡ ግን ከይደ ካላስ ክፅሕፍ ተገዲደ። ምኽንያቱ መን ደኣ እሞ ኣነ እንድሕር ዘይፀሓፍኩስ መን ደኣ ክፅሕፎ ኢለ ኣትየዮ። ግን ኣጋጣሚ ኮይኑ ከዓ ዳርጋ ደሓን ዝኾነ ተቐባልነት እናረኸበት ከይዳ ማለት እዩ። ሕጂ እቲ ዝነበረ ኩነታት ሓደ ንክፅሕፍ ዝደረኸኒ ኩነታት ተሓላፍነታዊ እዩ። በስ ብሓፀር ዝበለ እንታይ ይኹን መን እፅሓፎ ሰብ ኸይድ ኣሎ ጠፍእ ኣሎ እንታይ ይኹን ካብዚኣ ተበጊሰ። ሕጂ ብቲ ዝሓተትካኒ ሕቶ ክምለስ እንድሕር ኮይነ ኣብ ባሕሪ ባራ ማለት መጀመርያ ምስ ተሰለፍና ብዙሕ ታሪኽ ኣለዎ፣ ግን ርግፅ ኣቢልካ ምሕላፍ ፅቡቅ እዩ። ባሕሪ ባራ ምስ ኣተና ሕጂ ዳርጋ ኣብኡ ከቢድ ናይ መናብሮ ክስታይ ኣጋጢሙና። ብልክዕ ሕጂ እታ መጀመርያ ንሕና ኣርባዕተ ደቂ ዓድን ኢና ብሓባር ወፂና። ኣብኣ ምስ ወፃእናን ባሕሪ ባራ ምስ ኣተና ልክዕ ንሓንቲ መዓልቲ ቅድሚኣስ እቶም 300 ዝበሃሉ ከይዶም እዮም ፀኒሖምና። ዕድለኛታት ኣይኮንኩም፣ እዚኦም ትኸዱ ነርኩም፣ ሕጂ ሲ ቀንፈዘው ኣሎ ዝዶ ገለ ገለ ብለና እቲ ወዲ እንታይ ድብሎ ኣይተረዳእና። ሕጂ ምስ ኣልግብ ኣቢሎም ሕጂ ኣብ ፀፋሕ እምኒ ሲ ሩዝ ቀሪቦምና። እታ ሩዝ ሕጂ ዋ፣ ነንሕና ጠማሚትና እቶም ኣዕሩኽ እንታይ እያ ደኣ እታ መኣድስ ኣብ እምኒ ኢልና ሕጂ ሓድሽ ነገር እዩ ንዓና። ክንበልዕ እውን ጀሚርና። ነቲ ባህሊ ናይቲ ሕብረተሰብ እውን ኣይረሳዕናዮን። ቀምጨጭ ኢልካ መባልዕትኻ እናረኣኻ ነብስኻ እናሓለኻ ዝግበር ዝነበረ ናይ ምብላዕ ኩነታት እውን ነይሩ። ሕጂ ንሕዞ ገሊኡ ብኢዳውና ነጥብ፣ ገሊኡ ካብ ኣፍና ነጥብ፣ ዋላ መሃንና ጠፊእዋ። እቶም ቁሩብ ኣብኡ ዝተርፉ ነይሮም ዕብዒ ዝበሉ ወታደራት ነበሩ፣ ግን ዳርጋ ገሊኦም ብኢዶም ገሊኦም ብዕንጨቲ ሲ ኣጣፊኦማ እታ ክትብል ትብሎ። ሕጂ ነዚኣ ኸና ምስ ተጸጋዕና ሓንሰ ዝበሃል ገረብ ኣሎ፣ ምስ ኮና ቁሩብ ግዜ ምስ ወሰድና ብጣዕሚ ተሳቒና። ካብኡ ተበገስ ሕጂ ኮይኑ መጨረሻ ድሕሪ ሰለስተ ኣርባዕተ መዓልቲ ኸውን ብልክዕ ኣይፈልጦን እቲ ግዜ ንሓሪጭ ከተምፁ ተባሂልናስ ንዊና ኢና ኸይና። ዊና ክንከይድ ከለና ሕጂ ኣነ ካብቶም ዕድል ገይረ ምስኦም ዝኸድኩ። ኣብኡ ምስ ከድኩ ከዓ ሰለስተ ዓይነት ሓርጭ እየን ነይረን። ስርናይ፣ መሸላ፣ ዕፉን። ሕጂ እቶም ዕፉን ዝበፅሖም መቐረት ስለ ዘሎ ፅቡቕ በልዑ ኣሎ፣ እቲ ካልእ ግን ልሕድድ ልሕድድ ኢልና። ሕጂ ኣነ ካብ ሓደ ጎረቤተይ በል እስከ ናትካ ክጥዕመን ኢለ ምቑሓም ንጅምር። ክቑሕሙ ዝተረኽቡ ሰባት መቕፃዕቲ ጅምር፣ ንሕና ኣብ ኣፍካ ምድራዝን ገልን ኮታ ፈፂሙ ክትገልፆ ኣፀጋሚ እዩ። ድሕሪኡ ከይድና ንባሕሪ ማለት ብርኩታ ሕጂ ተባሂላ። ሕጂ ብርኩታ ኣነ ይፈልጣን እየ። ብየናይ ዝስራሕ እንታይ ትኸውን ኣይፈልጣን እየ። ኣብኡ ግን ነይሮም ክኢላታት። ንዓና ሕጂ ዘወርታ ብርኩታ እዮም ገይሮምና። ኩሉ እቲ ገሃፅሃፅ ዝብል ሓውስ ኣንፃሩ ገጢምካ እዩ። እቲ ዝኸበደ ስራሕ ከዓ ንሕና እዩ ነይሩ። ሕጂ ከምዚ ኩነታትኩም እናግበርና ትጥርነፍ ገለ ሕጂ መኣዲ መኣዲ ተባሂልና። መኣዲ ምስ ተባሃለ ከም ሓይልኻ ኮይኑ በቲ ዝድለ ሓይህካስ ከተውርዶ ዘይኮንስ ከመይ ጌርካ ነታ ነብስኻ ተድሕን እያ እታ ነይራ ምግቢ። ብዘይቃል ዓለም ሕጂ ሓደ ነይሩ ናይ ዩኒቨርሲቲ ተምሃራይ ገብረስላሴ ሽሙ ኣይርስዖን እየ። ገለ ትውተፎ ምሒቕ ይብሎ ኣሎ። ዋላ ኣነ ንነብሰይ ወኪለ ቆሊሕ ከማን ኣይበልንን። ከመይ ጌርና ነብስና ነድሕን እያ ነይራ እታ ኣመጋግባ። ልዕሊኻ ዝኸይድ ዓቕሚ የብልናን። ዋላ እውን ናይ ሓደ ደብጻይ ንትበሃል መኽቤን መፀ ነብስኻ ምድሓን ኮይና ሓደ ተስእ ብሎ ይህቦ ታሽማ ሂቡ ገለ ቁሩብ ሂቡ ከዓ ቤን የብላ። ሕጂ ክሳብ ከምዚ ዓይነት ሕጂ ክዝክሮ ከለኹ ማዕረ ክንደይ ፅንኩር ነይሩ እቲ ኩነታት ዝረኣየኒ ብጣዕሚ። ሕጂ ምስ ከምዚ ኩነታት መዓስ ኢና ሳሕል ንኸይድ? ሳሕል ሕጂ ካልእ ዕላል ኮይና ትቐርብ ነይራ። ፎርኖ ኣለዋ ዶ ከተማ እያ ዶ ገለ ሕጂ ብኣእምሮና ሓንቲ ከተማ ደኣ እምበር ሓንቲ ስንጭሮ ምዃናስ ፈፂምና እያ። ካብ ተበጊስና ንሕና ንድሕነትና ወይ ድማ ውሕስነት ክንረክብ ተኮይኑ ክንከይድ ኣለና ዝብል መደምደምታ ኢና ወሲድና ማለት እዩ። ብዝኾነ ኣብኡ ቀኒና እቲ ናይ ተበገስ እዋን ኮይኑ ክሕፀረልካ። ከመይ ትገልጾ ሕጂ እቲ ጽንኩርነት ናይቲ እዋንን ኣብቲ መጻኢ ወይ ድማ እቲ ዝሰዓበ ጉዕዞታትኩም ከ እንታይ ጽልዋ ገዲፉ? እወ፣ ሕጂ ኣብኡ ከለኻ በተሓሳስባ ደረጃ። እወ፣ ጽንኩር እኮ፣ ጽንኩር እንዲ ነይሩ። እቲ ጽንኩር ኩነታት ክበሃል ከለኻ ፈቲኻ ኣይኮነን እቲ ጽንኩር ዝመጽእ ዘሎ፣ ግን እቲ ጽንኩር፣ ኣነ ጽንኩር ምዃኑ ሕጂ ዝያዳ ከማን ኣስተማቕሮ ኣለኹ ተበልኳ እየ እምበር፣ ከመይ ገይረ ኣነ ሜዳ ወፅየ ብረት ዓጢቐ ጥራሕ ይጋደል? እዚ እቲ ንኣእምሮና ገዚእዎ ዝነበረ። ዋላ ኣነ መናጻጸርኩልካ፣ እቲ ግዜ፣ እቲ መድረኽ በጀካ ናይ ምግዳል ስምዒትን መንፈስን ካልእ ተወሳኺ ጣልቃ ዝኣትዎ ኣይነበረን። ሕጂ ደኣ ንርኢ ኢና ዘለና። ሎሚ ህይወትካ ከፊልካ ስግረ ዶብ ይኸይድ ኣሎ ሰብ። ሰብ ግን ህይወቱ ከፊሉ ንገድሊ ዝኸይድ ነይሩ ኣብቲ እዋን እቲ። ኣብዚ ብምንጻር እውን ክትሪኦ ከለኻ ሲ ናይ ብሓቂ ናይቲ መንእሰይ እቲ ወይ ፍሉይነት ነይርዎ ኢልካ ንምዝራብ ዘይኮነ፣ ኣብቲ እዋን እቲ ዝነበረ መንእሰይ ናይቲ እዋን እቲ ኣተሓሳስባ እዩ። እዚ ይበልጽ ትብሎ የለን። ግዜ ምስ ፈጠርካ ካልእ ከምኡ ዓይነት ኣተሓሳስባ ተመሳሳሊ ክመጽእ ባህርያዊ። ሕጂ ናይቲ እዋን እቲ ንሕና እቲ ዕጫና እንታይ ነይሩ? ከመይ ጌርካ ተጋዲልካ ሃገር ነጻ ትገብር? ዋላ እኳ ብዕምቆት ተንቲና እንተዘይፈለጥናዮ፣ ገድል ምግዳል እንተዘይኮይኑ ካልእ ነተሓሳስባና ዝገዝኦ ኣይነበረን። ጽንኩርነት ኣይዓጀበና፣ ገለ ኣይዓጀበና፣ ከመይ ጌርና ብረት ዓጢቕና ነቲ ቃልሲ ንጽንበሮ ዝብል ንኩሉ ዓብሊልዎ ነቲ ዝነበረ ከቢድ ስቓይን ሕሰሙን ኣቓልቦ ዝሃቦ ሰብ የለን ኢለ ደፊረ ክዛረብ እኽእል ማለት እዩ። ልክዕ ነይሩ እንዲኡ፣ ዋላ እውን እኮ ዝተመልሱ ነይሮም እዮም ካብ ውሽጢ ባሕሪ ባራ። እንታይ መሊሶም ድሕሪ ኢልካ፣ ጽላእቲ ሃገር ኣይኮነ ገለ ኣይኮነ፣ ሕሱም መነባብሮ እዩ ንዕኦም ገይሩ። ግዝዕ ኢሎም እኳ ንድሕሪት ተመሊሶም። ስለምንታይ ተመሊሶም ናቱ መግለጺ ክህልዎ ይኽእል። ሕጂ ክሳብ ከምዚ ምዃንሲ ጽንኩርነት ናይ ኣነ ግን ከም ኣነ ወይ ከምቶም ኣብቲ ነበሩ ኣዕሩኽተይ ከመይ ጌርና ንዓጥቕ ጥራይ ነይራ እታ ስምዒት። ጽቡቕ። ኣብ መጽሓፍካ ብሰፊሕ ቀሪቡ ዘሎ እቲ ድሕሪ ታዕሊም ኣብ ከቢድ ብረት፣ እቲ ኣጋር ከቢድ ብረት፣ ከምኡ እንዳበልካ ነዊሕ ተጓዒዝካ ኣለኻ። ብዓብዩ ድማ እቲ ናይ ናቕፋ ኩነታት ዝነበረ ዘርዚርካዮ ኣለኻ። ሕጂ ኣብ ታሪኽ፣ ኣብ ስልታዊ መዳይ እውን ናይ ሓርነት ናቕፋ ፍሉይ ዝገብሮ ከም መቐጸልታ ናይቲ ኣብ ሃበረንቃቕ ብቦጦሎኒ 3 ተፈጸመ መጥቃዕቲ ቀትሪ እዩ ነይሩ። ሕጂ እዚ ብሰፊሕ ገሊጽካዮ ኣለኻ። ምስቲ ናትካ ዝተኣሳሰር ግን፣ ምስቲ ናትኩም ብፍላይ ናይ ከቢድ ብረት፣ ክልተ ነገር። ሓደ እታ ሻምበል ናሮ፣ ካልኣይ ከኣ እቲ ፓይሎት ተወቒዑ ብፓራሹት ዝወረደ። ኣብዚአን ከነጠቓልለን። እወ፣ ጽቡቕ ኣለኻ። እቲ ጽንኩር ጉዕዞ ናይ 800 ከም ርዱእ ኣብቲ መጽሓፍ እውን ተተንቲኑ ስለ ዘሎ፣ ብዙሕ ኣነ ደሓን ተሰገርና ይሓይሽ በሃላይ እየ። እወ፣ ሰብ እውን ከንብቦ። ኣዝዩ ጽንኩር እዩ እቲ ጉዕዞ። ምጥፋእ ናይተን ኣግማል ዝፈጠሩ ኸዓ ናይ 300 ጥሜት ስቓይ ብጣዕሚ ከቢድ እዩ ነይሩ። ኣብ መገዲ እውን ተሰውኡና ነይሮም። ማይ ስኢኖም ስሩዕ ዓንቋ በሊዖም ተሰውኡ ነይሮም። እዚ ዘጋጠመና ኢና ንዛረብ ዘለና ማለት እዩ። ሕጂ እዚ ተሓሊፉ ሲ ተዓሊም ተወዲኡ ኣብ መጨረሻ ናብ ከቢድ ብረት ኢና ተመዲብና። ሽዑ ደረጃ ሓይሊ እቲ ዝለዓለ ቅርፂ ነይሩ። ካብ ደረጃ ሓይሊ ከዓ ናብ ንሕና እውን ኣብ ደረጃ ሓይሊ ከሎ ኢና ንኣትዎ ማለት እዩ። ከቢድ ብረት ከዓ ዝተወሰኑ ሰባት ኣብኡ ፀኒሖምና። ካብ 20 ክሳብ 30 እውን ንላዕሊ ዝበዝሑ ይኮኑን ባህላይ ኣነ ብመገደይ። ብፍላይ እቶም ገዳይም ኣዝዮም ውሑዳት እዮም ነይሮም። ኣብዚኣ ሕጂ ንሕና ተኽሊጥ ምስ ተገበረ 96 ሰባት ኢና ናብኦም ንፅንበር። ኣብኡ ምስ ተፀንበርና ከዓ ሕጂ ንሕና ፅቡቅ ኣይተሰማዕናን። ምክንያቱ ንሕና ኣተሓስባና እንታይ ምዕጣቕን ምግዳልን ልዕሊኡ ከይድካ ከበሳ ደይብካ ብቅድሚ ህድሞን ብቅድሚ ካልእን ሰብ ብዝርእየካ መገዲ ኣንፀባራቂ ዝኾነ ናይ ሕልናኻ ትዓግበሉ ናይ ዕጥቅን ኣተዓጣጥቃ እንዳ እምበር ካልእ ኣነ ብዙሕ እንዲ ሕጂ ከመይ ኢለ እሞ እዚ ዕላማ ነይሩ እዚ መገዲ ነይሩ ክብል ኣይክእልኒ። ንሕና ሕጂ ብሊቓት ምትራፍና ብጣዕሚ ተሰሚዕና። ኩርሚና ኢና ዋይ ክልተ ሞት ኢልና ሓደ ሕጂ ሲ እዚ ኩሉ ዝተፀቢና እንደገና ካብዚ ስንጭሮ እዚ ክንተርፍ ኢልና ዝመለሰሉ ሰብ የለን። ኩላህና ተኾምቲርና ኢና ተቐቢልናዮ ናብታ ተኻትብሎ ተፀንቢርና ማለት ከቢድ ብረት። ሕጂ ኣብኣ 10 ተጋደልቲ ካብ ዒራቅ ተማሂሮም ዝመፁና መምሃራን ነይሮም። እዚኦም ከዓ ነተን ዝነበራና ኣፅዋር ዝበሃላ ዋላ ኣብቲ መፅሓፍ እውን ከም ስትራቴጂካዊ ኣፅዋር ተተራእየ ሕማቕ ኣይኮነን ኢለ ኣለኹ። ቢተን እያ ነይራ ሓንቲ፣ ክልተ ሞርታር 82 ድየን ገለ ነይረን፣ 81 እውን ነይሩ፣ ሓንቲ 60 ሚሊሜተር ነይራ፣ ሓደ ደሽካ ነይሩ በዓል ሰኪዐት ማለት እዩ፣ ግሬኖፍ ከዓ ሓንቲ ነይራ። ድሒሩ ከዓ ምስ ናይ ሰብ ናይ ምኻድን ገለን እዩ እቲ ምቅሊት ተባሂሉ ዝግለጽ ዕላል እዩ እዚ። ጭቡጥ ኣነ ከምዚ ክብሎ ይክእልኒ። ክልተ 75 ሚሊሜተር መድፍዕ ስራሕቲ ኣሜሪካን፣ ክልተ ብራውን ልክዕ ናይ ኣሜሪካ ስራሕ ዝኾነ ረሻሽ ከዓ ተመዲበና። እዚአን እየን ነይረን እተን መበገሲ። ኣነ ዘርከብኩለን ዕጥቂ ቅድሚኡ እቲ ውድብስ ዳርጋ ኣይነበሮን ኢኻ ትብል። ሽዑ ኢኻ ክትብል ትኽእል። ኣብ ከበሳ እውን ነይሩ እዩ። ሓደ ቢተን ነይሩ፣ ሓንቲ ግሬኖፍ ነይራ። ካልእ እኳ ብዙሕ ኣነ ዝፈልጦ የብለይን። ዝኾነ ሲ ኣዝዩ መባእታዊ ዝኾነ ኣፅዋር ሒዝና ኢና ታሽሙ ተበጊስና። ንዖም ኢና ተማሂርና። እቶም ዒራቅ ተምሃሩ 10 ሰባት ዝርዝር ኣስማቶም እውን ዝፈልጦም እየ። እቲ መፅሓፍ እውን ተዘርዚሮም ኣለዉ። ሕጂ እሲኦም እዮም ምሂሮምና። ብሓቂ ነቲ ትምህርቲ ኣነ ገርመኒ እዩ። ትምህርቲ ሲ ከመይ ኢና ንቆላለበሉ ነርና? ማዕረ ክንደይ ኢና ህርፋን ነርና? ሕጂ ክዝክሮ ከሎ ብጣዕሚ ታሽሙ ገርመኒ። ኣነ ንውልቂ ክዛረብ ድሕር ድፋዕ ምስ ወፃእናስ ኩለን እተን ዝርዝር ኣፈታትሓን ኣጋጣጥማን ሰሚለ ወፀን ነይሩ። ንምንታይ ሕጂ እቲ ድሌት እዩ። ኩሉ ሰብ ከዓ ከምኡ እዩ ነይሩ። ሕጂስ ልዑል ዝኾነ ድሌታት ነይሩ። ድሕሪኡ ናብ ደረጃ ቦጦሎኒ ተኽሊጥ ይኸውን፣ እታ ቦጦሎኒ 500 ትበሃል ትምስረት። ካብኡ ሕጂ ጉዕዞ ናብ ናቕፋ እዩ ዝኸውን ማለት እዩ። ሕጂ እቲ ዕላማ ዝያዳ እቲ ውድብ ፈልጦ እቲ ዕላማ እንታይ እየ ኣነ ዝግምቶ ምስፍሕፋሕ እዩ። እቲ መስመር ናይ ሰሎምና ወይ ፍልፍል ሰሎምና ምስሓት ተዘይኮይኑ ንከበሳታት ንበዓል ናቕፋን ኣፍዓበትን ጌርካ ምስፍሕፋሕ ዳርጋ ኣይነበረን ወረን። ድሕሪኡ ግን 607 ቦጦሎኒ 607 ከምኡውን ቦጦሎኒ 301 ቦጦሎኒ 500 ከቢድ ብረት ኢና ተኸድና ከይና ወርሒ 8 እዩ። ሕጂ ካብቲ ዝነበረ መዓሙቕ ወፂና 8 ብ4 ዝበሃል ናይ ኮስም ዝነበራ ፃሕተት ካብኡ ንደብረ ጥሉል ሓኺርና ብመበላዕ ኣቢልና ኣግራዕ ሰንጢቕና ኢና ሕጂ ፀባጥ ንኸይድ። ፀባጥ ሕጂ ናይ መጨረሻ መዓስከርና ትኸውን። ሕጂ ካይ ደንጎና ምንቅስቃስ ናይ ሓለፍቲ መፅእ። ሕጂ ውግእ ንምክያድ እዩ። ዝበለ ሰብ የለን፣ ግን እሳቶም ኸዱ መፁ። እንታይ እዩ? ገለ ንብል። ሕሜታታት ከ ኣሎ። ንውሽጥና ንዘራረበሉ። ኣብ መጨረሻ ሕጂ እታ መጥቃዕቲ ትኸውን። ሕጂ ኣብዚኣ እታ ኣነ መምህር ኣሕፈሮም ዝበሃል፣ ከምኡውን ሚካኤል ፎርማ፣ ሓሰን ማንጁስ ዝመርሓ ጋንታ ቀዳማይ መድፍዕ ሕጂ ከዓ ኣበይቶ፣ ኪዳነ ኣበይቶ ዝበሃል ምክትል ቦጦሎኒ እዮም ንዓና መዲቦምና። ሓንቲ ጋዝ ንብለን ቦምባ ነይራ ንዓይ ዝበፅሐኒ፣ ንዓ ዓጢቕና ኢና ንኸይድ ማለት እዩ። ሕጂ ሓሰን ማንጁስ ተሰዊኡ እዚ ብሃልሃልታ ናይ ዳሕረዋይ ሻምብቆ 75 እግሩ ተሃሪሙ ተሰወአ እዩ። ሕጂ እሶም ከይዶም ኣለዉ። መርሓ ጋንታ ነይሩ ኣቦከር ዝበሃል ግን ንዕኦም መሪሕና ክኸይድ እዩ ተሓሲቡ፣ ግን እሱ መኣዝኑ ጥፊኡ። ናቕፋ ኣቲና ካብታ ሃደሽደሽ ኢና ንበዓል ፈለግ ተጠዊና እንደገና ንረኽቦ። ኣብዚ ሓደርናዮ ተካል ለይቲ ድቃስ ዝበሃል የለን። ተኹሲ ኣብ መንጎ ተጀሚሩ። ተኹሲ ይንፈልጥን ኢና። ቦምባ ሞርታር ኣብ ጥቓና ምስ ወደቐ እቲ መርሓ ጋንታ ጸዲፉ እምኒ ጠሊማቶ ዶ ንዑ ኣነ ከልዕል ብዙሕ ነገር ኣሎ። ድሓን ኣብቲ መጽሓፍ ዘርዚረ ስለ ዘለኹ ሕጂ ከምዚ እናበለ ተኹሲ ናይ መጀመርያ ተኩስና። ንሕና ሕጂ መጀመርያ ጀመርቲ ብኣና ክጅመር እተሓስበ ተኹሲ ናይ 75 ኣብ ግዜኡ የርከብናን። ግን በዓል ኣብርሃ ሸሪፍ ዓጢቖሞ ዝነበሩ ጀሚሮሞ ተኹሲ ናይ ምሸት ግን ቦታና ሒዝና ጽቡቅ ጌርና ተኩስና። እቲ ዝገርመካ እቲ ቦምባ ብዙሕ ክንደይ ነይሩ? ኣነ ዝዝክሮ 13 ሓባ እየን ነይረን። እዚን በዚአን ሕጂ መሬት ክንግምጥና ኢና ኢልና ንኸይድ ዘለና። ሕጂ በዚ ሕጂ ክትሪኦ ከለኻ ናይ ደብዳብ ኩነታት ናይቲ እዋን እቲ ሲ ሽዑ ከቢድ ይመስለና ነይሩ። ብከምዚ መገድታት ተኹሲ ተገይሩ። ብዝኾነ ተኹሲ ንምልላይን ሓፈሻዊ ህላዌና ንምግላጽ ተዘይኮይኑ ናቕፋ ንምሓዝ ዝኾነ ይኹን ዕላማ እውን ነይሩና ክብል ኣይክእልን እየ። እዚኣ ከዓ ተወዲእኻ ድሕሪ ኣዝሊቕና ኸድና ማለት እዩ። እወ። ሕጂ እቲ ፍሉይነታ ደኣ ግለጸለይ። እንታይ እዩ ነይሩ እቲ ኣብ መወዳእታ ከም ስልቲ ኩናት ሲ እንታይ ኣሎ ኣብኡ ትዝክሮ? እዚ ናይ ፓራሹት ኣለካ ንኣብነት ምስቲ ናትኩም ዝተኣሳሰረ ሓፈሻዊ ጉዕዞ ከም ዘለዎ ኮይኑ ኣብቲ መፅሓፍ እውን ስለ ዘሎ ብዕምቆት። ኣብ ዕለት 27 ኢና ሕጂ ተኹሲ ንጅምር። ልክዕ ኣብ ዓመታ ከበባ ንጅምር። ኣብዛ ከበባ ሕጂ እቲ ስልቲ ውግእ ገርመካ እዩ። ከመይ መስለካ ገርመካ ዝብለካ ኣለኹ። ብቐጥታ ከይድካ ሃጂምካን ኣጥቂዕካን ኣይኮነን። ንሕናስ ደሽካ ኣነስ ከም ካልኣይ መድፋዓጂ ምስ ወልደ ገርጊስ ዝበሃል ስዉእ እዩ። ምስኡ ኮይነ እየ ንሰርሕ ነይረ። ሕጂ ኣብ ከምዚ ኩነታት ከለና ሲ ናይ 3 ኪሎ ሜትር ዝኸውን ርሕቐት ኮይና ኢና ንትኩስ ነይርና። ድሕሪኡ እናተኮስና ነፈርቲ መፃ ማለት እዩ። እዘን ሰብ ነፈርቲ ምስ መፃ ሰለስተ ደሽካ እዩ ነይሩ። ሓይሊ 45፣ ሓይሊ 57፣ ሓይሊ 61። ሓውሲ ሰለስተ ማእዘን ኮይኑ ከዓ ነታ ናቕፋ ይከታተላ ነይሩ። እሳ ብምብራቕ መፅያ ንብራውን፣ እንዳ ብራውን ንብሎ ብኡ ተነቆይታ ክትወፅእ ከላ ተተኹስ ብሰለስቲኡ ማእዝን ትኮሳ። ሕጂ ምስ ሃረመት ዝኾነ ይኹን ናይ ትኪ ከም ተሃርመት እውን ኣይንፈልጥን ኢና። ንዓና ሕጂ እንዳተኮስና ከለና ብልዕሌና ሰንጢቕካና ክትሓልፍ ከላ ካብ እዛ ሓላይ ትበሃል ዓሊ ሰይድ ዓብደላ ዝነበራ ቦታ ብኣ ሰንጢቕካና ክትኸይድ ከላ ሕጂ ካብኣ እቲ ሓደ ነገር ምሉቕ ኢሉ ዝወፅእ። እንታይ ደኣ እዚኣ እታ እዚኣ ኸ ጃንጥላ ትድርብያ፣ ምኽንያቱ ብጃንጥላ ቀለባ ርኢናየን ስለ ዝነበርና ጃንጥላ ትድርብያ ኢልና ሕጂ ኣብዚ ኣብ መጨረሻ እታ ነፋሪት ከይዳ ንእንዳ 57 ነበሮ ደሽካ ስሒታ ኣብዚ እግሪ ቀረንጃሓት ዝበሃል ጎቦ ኣሎ፣ ዓቢ ጎቦ ንወግረ ዝወስድ ኣብኡ ተጋጭያ። ሕጂ ኣብ ዝተሰማዓና ሓጎስ ካልእ ነገር እዩ። ዋላ እውን ተኹሲ ሲ ጥይት እምበኣር ብዙሕ ዕጉባት ኣይኮናን ነርና። ከም ልብና ኢና ተኩስና ክብለካ ክእል። ሕጂ ኣብ መጨረሻ ንሕና እቲ ፓይሎት ምዃኑ ዝፈለጥና መዓስ እዩ? ወተሃደራት ጸላኢ ካብ መዓስከረን ወፂአን ካብ ጎዳጉደን ወፂአን ጉያ ገይረን ነዚ ኩነታት ናይዚ ፓይሎት ምክትታል ምጀመራ። እሞ እዚ ሲ ፓይሎት ክኸውን ኣሎ። ምኽንያቱ በቲ እታ ነፋሪት ተጋጭያ ኣላ። በቲ ከዓ እቲ ፓይሎት ከዓ ምዃኑ ከዓ ኣብዚ ግምት እሰን ከዓ ወፂአን ኣለዋ። ንድሕነቱ ምዃኑ ርኢና ሕጂ ዋላ ሓይልታት እውን ገለገለ ተኹስታት ፈፂሞም ግን ኣይተዓወትን። እቲ ፓይሎት ክድሕን ክኢሉ ማለት እዩ። ጽቡቕ። እዛ መጽሓፍ ዳርጋ ዓመትን 6 7 ወርሕን ገይራ ኣላ። ክሳብ ሕጂ እንታይ መልሰ ግብሪ ረኺብካ ኣለኻ? ኣብ ክንደይ ከ ወዲእኻ እዛ መጽሓፍ እዚኣ? እወ፣ እቲ እንተኻ ትብሎ ከምቲ ዝበልኩ ኣብቲ ጀማምራ ብምስ ብዙሕ ስክፍታ ስለ ዝኾነ ይጅምራ የቋርጻ፣ ይጅምራ የቋርጻ። ኣብ 2004 እየ ከምኡ ዓይነት ዝያዳ ተደሪኸ ክጽሕፍ ዝፈተንኩሉ። ግን ይጅምር የቋርጽ፣ ኮፍ ኣብላ ነዊሕ ዋላ ክሳብ ዓመት 2 ዓመት እውን ዝጸንሐሉ እዋን ነይሩ። እንደገና ምለስ። ከምኡ ዓይነት ኣታውን ወፃእን ዝኾነ ተበግሶ ሒዘ እየ ከይደ። መጨረሻ ግን ነዛ መጽሓፍ ወዲኤስ ንሰብ እየ ኣርእየያ፣ እስከ እታ እዚኣስ ትጠቅም ድኾን ኢለ ምስ ረኣኽዋ፣ ሕጂ እዚኣ ደኣ እባ ክትሕተም ኣለዋ ኢሎም ሕጂ የተባብዑኒ ማለት እዩ። ካብዚኣ ሕጂ እንደገና ተገልቢጠ ነታ መጽሓፍ ከም ብሓድሽ ተመክሮ ክጽሕፋ ጅምር። እንተዘላሃኒ ኸኣ ኩላ ጽሕፋ ወዲኤ ኣብ መጨረሻ እውን ገለ ብፍላይ ኣብቲ ከባቢ ዝነበሩ ከም በዓል ብላታ፣ ከም በዓል ፖሊስ ኣማኑኤል ፖሊስ፣ ኮሎኔል ኣማኑኤል ፖሊስ ንዖም እየ ዝህቦም ሕጂ። ብፍላይ ፖሊስ ናይ ብሓቂ ዳርጋ ማዕረ ናተይ ኮይኑስ ኣብታ መጽሓፍ ኢድ ነይርዎ ተበልኩ ኣየጋንንኩን። ናይ ብሓቂ ኸኣ ተዋሒጥና እቲ ዝግበር ነበረ ፍጻሜታት ከኣ ብሓባር ስለ ዝነበርና ዝውሰኽ ተርፍ ኣይነበረናን። ሕጂ ኣብዚ እሱ ናቱ ርእይቶ ኣብዚስ ከምዚ እንተዝኸውን ዶ ይምሓሸን? እዝከረካ እንዲ ኣብ ከምዚ ከምዚ ክንገብር፣ እዚ ስለምንታይ ዘይኣቱ? ገለ ገለ እውን ፍጻሜታት እዚ ከምዚ እንዳኣምሰለ ነይሩ እንዲ ስለምንታይ ዘይተእትዎ? ከምዚ እናበልና ብዙሕ ተኻቲዕናልና ኣጽሪናያ። ኣብ መጨረሻ ተኪኤ ርእሶም ብላታን ብሪጌደር ጀነራል ተኪኤ ርእሶም እየ ዝህቦ። ተኪኤ እውን ምሳና ስለ ዝነበረ ኮሚሽነር ሓይሊ ነይሩ፣ ሓላፊና ነይሩ፣ ምሳና እውን እቲ ኩነታት ብግቡእ ጭብጦ ስለ ዝኾነ ንዑ ሂበዮ። እሱ እውን ናይ ብሓቂ ኣድኒቕዋ። ንዓይስ ኣተባቢዕኒ። እምቧእ ከመይ ጌርካ ከ ዘኪርካዮም እዚኦም እዞም ኩሎም ሰባት? ኣነ እውን እታ መጽሓፍ ምስ ረኣኹ ተገምጢለ እንታይ ኮይነ ብዙሕ ነገር ዝኽርታተይ ሕዲስካለይ። እሞ እዚኣሲ ዋላ ሓንቲ ዘጠራጥር ነገር የብላን። እቲ ክግበር ዝግብኦ ስጉምቲ ምሕታማ ጥራይ። ከምኡ እውን በዓል ፀሃይ ካሕሳይ፣ ሂላል ማለት እዩ። ከምኡ እውን ኣብኡ ኣለዉ ዝቐረቡ ንዖም እውን ሂብናዮም። ምኽንያቱ እንታይ ኮን ኣረኣእያ ህልዎም። እዚኦም እውን ኩሉ ኣተባባዕ ዝኾነ መገዲ ምስ ረኸብኩ ሽዑ ንሕትመት ኮይና ኣብቲ ሕትመት ከዓ ተሓቲማ ተመሪቓ ወፅያ። ድሕሪኡ ገለ ገለ ዕድር ገይሮም ዘንበቧ ፅቡቕ ዝኾነ ግብረ መልሲ ሂቦም ኣተባባዒ። ሕጂ ኣነ ጠራጥር እንታይ ናይ ሓቂ ድዮም ስሒባቶም ዶ ዋላሲ ኣነ ተበግሶይ ዓቂበ ንክንቀሳቐስ እዮም ዝዛረቡ ዘለዉ ዝብል ስክፍታታት ነይሩኒ ኣብ ዘይቀልዓለም። ኣብ መጨረሻ ግን ዋላ ኣነ እውን ደጊመ ምስ ተሓት ምስ ኣንበብኳ ንዓይ እውን ክስሕበኒ ጀሚራ። እሞ እታ ቁም ነገር ሲ ኣለዋ እዛ መፅሓፍ ሓቆም እዮም ኢለ ቁሩብ ነብሰይ ክግምግም ዝፈተንኩላ ሰዓት ክትመጽእ ክኢላ ማለት እዩ። ብኸምዚኣ ኣብ መጨረሻ ኣብቲ ናይ ብኣውገት እያ ተሓቲማ፣ ብየናይ መገዲ ትሸየጥ፣ ብየናይ ትዘርጋሕ፣ ኣነ ብዙሕ ኣብኡ ኢድ የብለይን። ምኽንያቱ ንዖም ሓላፍነት ሂበዮም፣ ኣነ ካልእ ጉዳይ ነይሩ። ካብዚ ተበጊሰ ሕጂ እቲ ናይ መጽሓፍ፣ ብፍላይ ሕጂ ብዙሓት ሰባት እውን ኣለዉ፣ ኣበይ ጠፊኣ እዛ መጽሓፍካ? ከምዝን ከምዝን ዕላል ንሰምዕ ኣለና። ብኸመይ መገዲ ክንረኽባ ንኽእል? ገለ ገለ ዝብል ታሽሙ ድሮ እውን ዋላ ሕጂ ኣብዚ ሰዓት እዚ እውን ኣብዛ ግዜ እዚኣ ምስ ብሪጌደር ጀነራል ሓድሽ ኤፍሬም ተረዳዲእና ነፍሲ ወከፍ ኣሃዱ ሓቲቱ ክገዝኦ ዝግባእ መጽሓፍቲ ሂቦም ድሮ እውን ሕጂ ኣብዚ ሓጺር ግዜ ሒዘሎም ክኸይድ እየ። ካብዚኣ ሕጂ ታሽሙ ቁሩብ ትብገስ ዘላ እታ መጽሓፍ። ዋላ ተተኻኢሉ እውን ናይ ምዕራብ ኣሎ፣ በዓል ተኽለ ማንጁስ ኣሎ፣ ካልእ እውን እዛ መጽሓፍ እዚኣ ሲ ናብኦም በጺሓ ከንብቧን ርእይቶታት ናቶም ክቡንን እደሊ። ሕጂ ካብ ዝተበጊሱ ኣነስ ተተባቢዐ ኣለኹ ብለካ፣ ናይ ብሓቂ ተተባቢዐ። ጽቡቕ። እሞ ካብዚ ምትብባዕ እዚ ተበጊስካሲ ካባኻ እንታይ ክንጽበ ኢና? ምኽንያቱ እዚ 77 እዩ ብቂዑ ዘሎ እዚ ዛንታኻ። ካብ 77 ክሳብ እዚ እዋን እዚ ኸኣ ኣብ እቲ መስርሕ ናይቲ ሃገራዊ ቃልሲ ኢኻ ትርከብ። ስለዚ ካባኻ እንታይ ክንጽበ ኢና? እወ፣ ሕጂ ቁሩብ ክብድ ዝበለት እንድያ እታ ሕቶ። ልክዕ ግን እዛ መጽሓፍ እዚኣ ከምቲ ዝበልኳ ኣተባባዒት ኮይና ስለ ዝረኸብኳ ገለ ነገር ክገብር ከኣ ኣነ ተበጊሰ ኣለኹ። ምኽንያቱ ሓደ ብምዕራፋት ከፋፊለዮ ኣለኹ። እቲ ምዕራፋት እንታይ ሕጂ እዚኣ ክሳብ 77 ሓርነት ናቕፋ ኢለያ ኣለኹ። እዛ ካልኣይቲ መጽሓፍ ተወዲኣ ድሮ እውን ኣብ ኤዲቲንግ ደላ እውን ክሳብ 79 ተበግሶ ዝወሰድናሉ ዕለት 2 ወርሒ 12 ታሕሳስ ማለት 79፣ ከምኡውን ኣብ ዕለት 5 ክሳብ ዕለት 10 ኣቢሉ እውን ኣብ ሰሜናዊ ምብራቕ ሳሕል ዝወሰድዎ ስጉምቲ ክሳብ ኣብኣ ከም ካልኣይቲ መጽሓፍ መዛዘሚ ገይረ ወዲኤ ኣለኹ። ሕጂ ወዲኤ ክብለካ ከለኹ ኣነ ጽሒፈ ወዲኤ ኣለኹ። ኣብኡ ዝግበር ምትዕርራይ ገለ እውን ኣውገት ሂበዮም ንበዓል ሕድሪ። ትገደ ንሶም እውን ሪኦማ እዝን እዝን ክምላእ ኣለዎ ወይ እዝን እዝን ክወድል ኣለዎ ኢሉ ሃናጺ ዝኾነ ርእይቶታት ሂቦም። ንኸምኡ ሳምሶም ዝበሃል ኣለዋ፣ ከምዚ ናይ ታሪኽ ተመራማሪ ዓይነት ንፉዕ ቆልዓ እዩ። ንዕኡ እውን እስከ ረእያ እስኻ እውን ኢለዮ። ንሱ እውን ኣዝዩ ተተባቢዑ። እሱ ብፍላይ መንእሰይ እዩ፣ ኩሉ ነገር ከኣ እዚሲ፣ እዚ ወለዶ እዚስ ከመይ ገይሩ፣ እዚስ ኣይንፈልጦ ኢና። ኣነ ንገዛእ ርእሰይ ተጋዳላይ እምበር፣ ምናልባት ኣብቲ ጫፍ መጺኦ ክኸውን ይኽእል እየ፣ ግን ኣይንፈልጦ ኢና። ከምዚ ዓይነት ጽሒፍካ ክትቐርብ ምፍታንስ ኣተባባዒ ስለ ዝኾነ ናይ ሓቂ ጸቕጠላ። ክማልኣን ክጎድላን ዝግበአን ነገራት ከኣ ብርእይቶይ እዚአን እዚአን ኢሉ ጽቡቕ ሃናጺ ዝኾነ ርእይቶታት ሂብኒ። ሕጂ ኣነ ድሮ ኣብ ምእራም ፍርቂ በጺሐ ኣለኹ። ንዓ ወዲኡ እውን እንደገና እውን ምፍታሽ ኣይተርፍን። መጨረሻ እንተ ደኣ ጽቡቕ ኣጋጣሚ ኮይኑስ ንሕትመት ትበቅዕ ትኸውን እምበር፣ ከም ካልእ ብሕጂ እውን እንተኾነ ነብሳ ዝኸኣለት ሻድሻይ ወራር ክጽሕፋ መደብ ኣለኒ። ናይ ሻድሻይ ወራር ከቢድ ውግእ እዩ። ዋላ ብኣመጻጽኡ ኣወዳድብኡ፣ ዋላ እውን መጻኢ ዕድል ናይ ኤርትራሲ ክድምድም ኢሉ ዝተበገሰ ወራር እዩ። አንዴና ለመጨረሻ ወይ ሓንሳእ ንሓዋሩ ኢሉ ዝተበገሰ ወራር እዩ። ሕጂ እዚ ኣብኡ ዝተኻየዱ ፍጻሜታት እውን ዳርጋ ብውልቀ ዝኽሪ ዘይኮነስ ምስ ካልኣት ተኣሳሲርካ እውን ክግለጹ ዝግብኦም ማእለያ ዘይብሎም ወተሃደራዊ ፍጻሜታት ስለ ዘለዉ፣ ነዚኣ ሕጂ ኣነ ነብሳ ዝኸኣለት ዕድል ሂበያ ኣለኹ። ድሕሪኡ ድመጽእ ከመይ ክንሕዛ ኢና ቀስ ኢልና ንርኢ። ክሳብ እዚኣ ግን ሒዘያ ኣለኹ። ንሓዋሩ ኣብቲ ናውሕ ዕላማ ግን ከይዲ ከይዲ ኣነስ ክሳብታ ናጽነት ዝረኸብናላ ክሳብ ኣስ ክበጽሕ ዝብል ሕልሚ ኣሎ ከም ድሌት። ግን ብልክዕ እቲ ድሌት ክትግበር ዶ ኣይትግበርን ሓቢርና ንሪኦ። ምናልባት ኣብ ብዙሕ ኣጋጣሚ ኣብ ቃለ መሕተት ተራኺብና ኣለና። ኣብ ብዙሕ ግዜ ሓደ ካብቶም ጽቡቕ ናይ ምዝራብ ዓቕምን ክእለትን ዘለዎም ሰባት ኢኻ፣ ከም ዕድል ማለት እዩ። ሕጂ ሎሚ ኸኣ ኣብ ቪድዮ እዩ ኣድሂቡ ዘሎ ሰብ። ብቪድዮ መልክዕ ተዘንትወሉ። እዚ ናይ ምዝንታው ክእለትካ እውን ብኸምኡ መገዲ እውን እትስንደሉ ኣጋጣሚ ክትፈጥር ተስፋ ገብር። ዕዉት መጻኢ ክኾነልካ ድማ ምንዮተይ እዩ። ምናልባት ሕጂ ብዛዕባ እታ ኣዳሊኻያ ዘለኻ፣ ምናልባት መጋርያ ኢልካያ ኣለኻ፣ እሳን ንኻልኦት ከምዚ ኸማኻ ማለት ብዙሕ ተመክሮ ዘለዎም ሕብራዊ ናይ ህይወት ጉዕዞ ዘካየዱ እሞ ኸኣ ምስ ሃገራዊ ጥምረት ኣዝዩ ረቂቕ ዝኾነ ተግባር ዝፈጸሙ ንምትብባዕ ይኹን ንምድራኽ በዚ ኣጋጣሚ እንታይ ተመሓላልፍ መልእኽቲ? እወ፣ ሕጂ መሰረታዊት ነጥቢ እያ እዚኣ። ዋላ ኣነ እውን እኮ ኢለካ ዓንተ ክብገስ ከለኹሲ እዚኣ ደሪኻኒ ካልእ ኣይኮነን። ጸሓፋይ ኣይኮንኩ፣ ስነ ጥበባዊ ኣይኮንኩ፣ ገለ ኣይኮንኩ። ሕጂ እዛ መጽሓፍ እዚኣ ስለ ዝጸሓፍኩ እውን ከም ሓደ ጸሓፋይ ኮይንካ እውን ከይትቆጽረኒ። ዘይቀልዓለም ክንዛረብ። ምኽንያቱ ጌና እዩ ዘሎ እቲ ጉዳይ። ዋላ ዝኾነ ይኹን ኣፀሓፋን ዝወሰድኮ ኮርስ የለ ገለ የለ። ካብ ተመኩረይ ትግርኛ ስለ ዝኾነ ስለምንታይ ዘይዛረበሉ? ካብ ዘረባኻ ናብ ፅሑፍ ዘይቅይሮ? እንታይ ዓንተወይ ዝበልካያ እንታይ ሓስብ ነይረ ኣነ? ኣብ ቪድዮ መሊኤ ወይ ኣብ ካሴት መሊኤ ክስንዶ እውን መደብ ነይሩ። ምኽንያቱ ናይ ፅሕፈት ክእለትሲ መፂኡ እቲ ሰብ እቲ ዝኽእል ይፅሓፎ፣ ኣነ ግን ተዛሪበ ዘይከይድ። ክሳብ ከምኡ ዓይነት ዝፈታተንኩሉ እዋን ኣሎ። ግን ኣይ በዛ መፅሓፍ እዚኣ ከይድና። ሕጂ ኣነ ኣብዚኣ እታ መሰረታዊት ድኻም እየ እውን ክብሎ ዝኽእል። ድኻም እውን ኣይኮነን። በቲ ሓደ ወገን ከዓ ሰብ ከዓ ኣነስ እንታይ ይፅሕፍ እንታይ ዝብል ነብስኻ እናኣየስካን ከም ሓደ ፍሉይ ህያብ ናይ ካልኦት ሰባት ጌርካ ከም እጃም ምሃቦም። እዚኣ ነታ ፀገም ዝጠቕሳ። ምኽንያቱ ናይ ሓቂ ሰውራ ኤርትራ ሓቂፍዎ ዘሎ ታሪክ ማእለያ የብሉ፣ ማእለያ የብሉ። ወኣነ ሕጂ እየ ከማን ከምኡ ምዃኑ ሲ ኣብዚ ሕጂ ከስተንትኖ ከለኹ ብጣዕሚ እዩ ዝገርመኒ። ዋ፣ ናህና ሓደ ዓብዪ ወርቃዊ ታሪክ ኣለና። ሰብ ከፊልና ኢና ታሪክ ሰሪሕናዮ። ብህያብ ኣይተዋሃበና ወይ ድማ ተሰኒዑ ዝመፀ ኣይኮነን። ሰብ ከፊልና ኣብ ነፍሲ ወከፍ ሜትሮ ንበላ 2 ሜትሮ ሰብ እናሰዋእና ኢና ኣምፂናዮ። እዚ መን ይፅሓፍ? መን እዩ ክፅሕፎ? ኣበለቱ ዝወዓለ ኸ ዝፅሕፍ ኣሎ ድዩ? ኣነ የለን። ዘይቀልዓለም ተሎ ከዓ ውሑድን ውሱንን ይኹን ዝኽእል። ሕጂ ኣነ ነዚኣ ስለ ዝገበርኩ እጃር ዘሎ ኮይኑ ከይርዳእካ። ብሓፈሻ እቲ ናይ ቀደም ናተይ ድኽመት ኢለ ዝኣምነሉ ነበርኩን ሕጂ ዘሎ ናይ ኣካይዳናን ንሱ እዩ። ትሪኣ ኣለኻ እዛ መቃብር ሓርበኛ እዚኣ ሒዛቶ ወይ ቀቢራቶ ዘላ ታሪክ ማእለያ የብሉ። መን ፅሒፎ? መን ተዛሪቡ? ዋ፣ ኣነስ ሓንቲ ከም ኣብነት ክጠቕሰልካ፣ ትንስኦ ሃይለ፣ ኮሎኔል ትንስኦ ሃይለ፣ ወዲ ሃይለ። እሱ ሕጂ እንታይ ኢሉ ሓደ ግዜ፣ ንሕና ሲ ኣብ ዓላን ከባቢኣን ተኹሲ ናይ ኮማንድስን ጦር ሰራዊት ምስ በርትዓና ናብ ሰሜናዊ ባሕሪ ኢና ተሓቢእና። ኣብኡ ምስ ተሓባእና ከዓ ብሓቂ እቲ ኩነታት ደድሕሬና ስዒቡ ዓቕሊ ዘፅብብ ስለ ዝነበረ ሲ ንኸይንጠላለም፣ ፀፀር ውሒጥና። ፀፀር ውሒጥና። ርአ ሕጂ ዘረባ እዚ ሕጂ እንታይ ቀሊል ኣርእስቲ ይኮን። ተፃሒፉ ድንሕር ኢልካ ኣይተፃሓፈን። ኣብ ጋዜጣ ምናልባት ጥራሕ ፅሒፉ። ተሰኒዱ ክኸውን ይኽእል። ሕጂ ምስ ከምዚ ኩነታት ኣነ ተኣሲረ ክሪኦ ከለኹ ኣይፀሓፍናን። ብዙሓት ከኣ ኣለዉ ክፅሕፉ ዝኽእሉ። ዋላ እውን ክእለት የለን እንተኾይኑ እውን ንክፅሕፉ ዝኽእሉ ብቃለ መጠየቕ ድዩ ብኻልእ ቅዳሕ ከም ዝበልኩኻ ናይ ቪድዮ ካሴት ድዩ ገለ ተተገብረ ይሓይሽ። ሕራይ ትተናኽፍዎ ኢኹም። ኣነ በዚ ኣጋጣሚ ንዜና ከመስግና ዝደሊ፣ ዝተፈላለዩ ቦታታት ከድኩም ዝከኣለኩም ትገብሩ ኢኹም። ብኡስ እኹላት ኢና፣ ዕጉባት ኢና። ዛንታ ውልቂ ክዝኽር እኮ ድሩት እየ ኣነ ተዛሪበ ዘለኹ። ኣብ ጎነይ፣ ኣብ ቅድመይ፣ ኣብ ድሕረይ ከ። ብፍላይ እቲ ናይ ቀደም እዋን ናይ 70ታት መጀመርታ ንበሎ፣ ዋላ ናይ 60ታት እውን ኣለዉ ድዮም እቶም ነቲ ታሪክ ልክዕ ብውልቂ ዛንትኦም ከዘንትውሉ ዝኽእሉ? የለውን፣ ሓሊፎም እዮም። እቲ ታሪክ እቲ ብሓፈሻዊ ኣብ ታሪክ ህዝቢ ኤርትራን ታሪክ ብረታዊ ቃልሲ ዝበሃል ኮ ንመሃሮ ኢና። ግን ብልክዕ ኣብ ትንታነ ኣቲኻ፣ ኣብ ዝርዝር ኣቲኻ ውልቀ ብውልቀ ክንትንትን እንድሕር ኮይና ኣነ ተተንከፈን ባህለ እየ እሞ ናይ ብሓቂ ክመሓላልፎ ዝኽእል እንተልዩ ዋላ እውን ኣይተኻእለን ብግሩፖ ዘተታት ጌርካ እውን ምፍታን ሕማቕ ኣይኮነን። ኣነ ኣብዚ ንእግረ መገዲ እዘን ማሕበራት ናይ ገድሊ ዝበሃላ ኣብዚ ብዙሕ ተበግሶታት ክወስዳ ኣለዋ። ታሪኸን ክፅሕፋ ፈቲነን ኣለዋ። ንሕና እውን ኣኼባታት እናገበርና ኣባል 96 እየ ኣነ ኣብ ዝተፈላለየ ቦታታት በብዞብኡ ተኣኪብና ብቪድዮ ቀዲሕና ነፍሲ ወከፍ ሰብ ተዛረቦን ክሳብ ናብ መፅሓፍ ምቕያር ተበፂሑ ስለ ዘሎ እዚ እውን ሓደ እጃም ናይቲ ታሪኽካ ምስናድ ስለ ዝኾነ ክተባብዓን ክፅቀጠሉን ንስኻትኩም ከዓ ብዝከኣለኩም ብዘለኩም ሓይሊ ከተንቀሳቐሱና ኣነ ኣገዳሲ ኮይኑ ይስምዓኒ ማለት እዩ። እሞ ኮሎኔል ኣስረስ ይስሐቅ ስለቲ ምቕሉል ሰፊሕን ሓበሬታኻ ኣዝየ የመስግነካ። ዕዉት መጻኢ ንጽበ ካባኻ። ንሎሚ በዚ ክንዛዝም ኢና። ካልእ ግዜ ኣብ ውሱን ክፋል ናይቲ ዛንታ፣ ብጥበባዊ ዓይኒ እውን፣ ብዓይኒ ታሪኽ፣ ብዓይኒ ኣጸሓሕፋ፣ ብኡ ውሽጢ ኣቲኻ ናይ ምትንታን እውን ክንራኸብ ተስፋ ገብር። ሎሚ ግን ደጊመ ብስም ተኸታተልቲ የመስግነካ፣ የቐንየልና። ዝኸበርኩም ተኸታተልትና፣ ምስ ኮሎኔል ኣስረስ ይስሐቅ ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅንያት።